በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ንዓለማት ብፍቕሪ ዝገዝእ ጥንቲ ዝነበረ ኣልፋ፣ ዓለም ሕሊፉ ዝነብር ኦሜጋ፣ መጀመርታን መወዳእታን ዘይብሉ ናይ ኣቦታትና ኣምላኽ ናይ ሰራዊት ጌታ፣ ስለቲ ክንገር ዘይክእል ምሕረቱ፣ ስለቲ ክንገር ዘይክእል ፍቕሩን ርህራሄኡን፣ ክብርን ምስጋናን ኣምልኾን ውዳሴን ስግደትን ንዕኡ ይኹኖ። ንሱ ብተጸውዓሉ ካብኡ ዘይትፍለ ቅድስተ ቅዱሳን ንጽህተ ንጹሃን ኣቁራሪተ መዓት ናይ ሓዲስ ኪዳን ኪሩቤል ዝኾነት ኣዴና ቅድስት ድንግል ማርያም ነቲ ኣማናዊ ዝኾነ ምግቢ ህይወት፣ ነቲ ኣማናዊ ዝኾነ መስተ ህይወት ስለ ዝሃበትናን ዝወለደትልናን ወዳ ጎይታናን መድሓኒናን ኢየሱስ ክርስቶስ ብዘኽበራን ብዘፍቀራን መጠን ክብርን ምስጋናን ንዓ ይኹና። ኩሎም መላእክት፣ ነቢያት፣ ሃዋርያት፣ ጻድቃን፣ ሰማዕታት እግዚኣብሔር ኣምላክ ብዝሃቦም ክብሪ ማዕርግን ዝኸበሩን ዝተመስገኑን ይኹኑ። ዝኸበርኩም ህዝበ ክርስቲያን ከመይ ኣለኹም? ከመይ ቀኒኹም? ኣሜን። ስም እቲ ልዑልን ህያውን ዝኾነ እግዚኣብሔር ኣምላክና ብኣና ብድኹማት ባሮቱ ዝኸበረን ዝተመስገነን ይኹን። እግዚኣብሔር ኣምላክ በደልናን ሓጢኣትናን ከይተመልከተ ብድጋሚ ብቃላቱ ክንጸናናዕ፣ ብቃላቱ ክንፍወስ፣ ብቃላቱ ክንሃድእ ስለ ዝፈተወን ስለ ዝፈቐደን ክብርን ምስጋናን ኣምልኾን ውዳሴን ስግደትን ንዑ ይግባእ። ናይ ሎሚ መዘራረቢ ኣርእስትና ሓይሊ ምስጋና ዝብል እዩ። ሎሚ ብዛዕባ ኣፍ ደገ ሰማይ ዝኸፍት ጽቡቕ ልምዲ፣ ጽቡቕ ባህሪ ክንዛረብ ኢና። ምስጋና ማለት ስለ ዝተገበረልካ ይቐንየለይ ምባል ጥራይ ኣይኮነን። ምስጋና ማለት መንፈሳዊ ደስታ እዩ። መንፈሳዊ ሓጎስ እዩ። መንፈሳዊ ሃሴት እዩ። ኢድ ኣምላኽ ኣብ ኩሉ ናይ ምርኣይ ክእለት ድማ ብምስጋና ክነማዕብሎ ንኽእል። እወ፣ ኣብቲ ዝርድኣና ግዜን ኣብቲ ዘይርድኣና ግዜን ናይ እግዚኣብሔር ኣምላክ ህላዌ፣ ናይ እግዚኣብሔር ኣምላክ ረድኤት፣ ናይ እግዚኣብሔር ኣምላክ ምሕረት፣ ናይ እግዚኣብሔር ኣምላክ ሓይሊ፣ ናይ እግዚኣብሔር ኣምላክ ፍቕሪ ብዕምቆት ክነምስግን ይግብኣና። ቅዱስ ዮሃንስ ኣፈወርቅ ስለ ምስጋና ኣመልኪቱ ከምዚ ይብለና፣ ዘመስግን ልቢ ነፍሲ ወከፍ ህሞት ናብ በረኸት ይቕይሮ ይብለና። ስለ ቃላቱ ስም እግዚኣብሔር ኣምላክና ዝኸበረን ዝተመስገነን ይኹን። ዘመስግን ልቢ ነፍሲ ወከፍ ህሞት ናብ ምስጋና፣ ናብ በረኸት ይቕይሮ። እወ፣ ኩሉ ነገር ንሰናይና እዩ። ከምቲ ሃዋርያ ቅዱስ ጳውሎስ ኣብ ሮሜ ምዕራፍ 8 ፍቕዲ 28 ኢልዎ ዘሎ፣ ነቶም ከም ፍቓዱ ዝኸዱ፣ ነቶም ብፍቓዱ ዝመላለሱ፣ ኩሉ ንሰናዮም ምዃኑ ንፈልጥ ኢና ከም ዝበለ፣ ኣብዛ ዓለም እዚኣ ዝፍጸም ኩሉ ነገር ኣብ ህይወትና ንሰናይና ምዃኑ ፈሊጥና፣ ኩሉ ግዜ ብእግዚኣብሔር ኣምላክ ሕጉሳትን ብእግዚኣብሔር ኣምላክ ኣመስገንትን ክንከውን ይግብኣና። ስለ ዝሃበናን ስለ ዘይሃበናን፣ ስለ ዝፈቐደልናን ስለ ዘይፈቐደልናን ኩሉ ግዜ ክነመስግን ይግብኣና። ምኽንያቱ እግዚኣብሔር ኣምላክ ካብ እስትንፋስና ንላዕሊ ንህይወትና ዝቐርባ ንሱ ስለ ዝኾነ። ስለዚ እግዚኣብሔር ኣምላክ ድማ ኩሉ ግዜ ንዓና ንጽቡቕና ደኣ እምበር ንሕማቕ ነገር ሓሲብልና ኣይፈልጥን እዩ። ስለዚ ዘመስግን ልቢ ንነፍሲ ወከፍ ህሞት ናብ በረኸት ዝቕይር ተኣምር እዩ። እወ፣ ናይ ምስጋና ሓይሊ እንሆ ከባቢና፣ እንሆ ኣእምሮና፣ እንሆ ልብና፣ እንሆ ጥዕናና ክንቆጻጸር ዝገብር ሓይሊ መንፈስ ቅዱስ እዩ። ስለዚ ኣጉረምረምቲ ዘይኮንናስ ኣመስገንቲ ክንከውን ይግብኣና። ምስጋና ናይ ምርጫ ህይወት እዩ ወገናተይ። ምስጋና ብምርጫና ኢና ንነብሮ። መብዛሕትና ሎሚ ግዜ እንተስ ሰኒፍና፣ እንተስ ሓሚቕና፣ እንተስ ርድኢት ጎዲልና፣ ንምስጋና ከም ዕለታዊ ምግብና ክንገብሮ ኣይንረአን ዘለና። እወ፣ ቀደም ኣበው እንተርኢናዮም ግን ህይወቶም ብምስጋና እዩ። ናብርኦም ብምስጋና እዩ። ጉዕዞኦም ብምስጋና እዩ። እወ፣ ቅድስት ቤተ ክርስቲያን እውን ከይተረፈት፣ ኣብ ግዜ ሞት ከይተረፈ ንእግዚኣብሔር ኣምላክ ተመስግኖ። እወ፣ ነዛ ህይወት እዚኣ ስለ ዘዕረፋ፣ ናብ ዕረፍቲ ቦታኣ ስለ ዝመለሳ፣ ቅድስት ቤተ ክርስቲያንና ንእግዚኣብሔር ኣምላክ ተመስግኖ። ስለዚ ኣብ ልብና ምስጋና ክፍጠር እንተኾይኑ፣ ምሕረት ኣምላኽ ምስ ንዝክር ጥራይ እዩ። ምጽንናዕ እግዚኣብሔር ኣምላክ ምስ ንዝክር ጥራይ እዩ። ብዙሕ ግዜ ሽግራትና ንዝክሮ ኢና፣ በረኸትና ግን ፍጹም ግዜ ቆጺርናዮም ኣይንፈልጥን። ካብ ሽግራትና ንላዕሊ በረኸትና ይበዝሑ። ብሽግራትና ኣቢሎም ዝመጹ በረኸት ድማ ማእለያ የብሎምን። ስለዚ ኩሉ ግዜ ንሽግራትና ጥራይ ዘይኮንናስ ንበረኸትና እውን ክንቆጽር ይግብኣና። መን ከም ዝጎድኣና ንዝክር፣ ግን መን ከም ዝሓገዘና ንርስዕ። እንታይ ከም ዝኸሰርና ንዝክር፣ ነገር ግን እግዚኣብሔር ኣምላክ እንታይ ከም ዝሃበና ንርስዕ። እታ ተመስግን ነፍሲ ግና ንኹሉ እያ ትዝክር። ኣምላኽ ንግሆ ንግሆ ዝህባ እስትንፋስ፣ እወ፣ መዓልታዊ እትረኽቦ ናይ ይቕሬታ ህይወት፣ እቲ ፈጺምና ዘይንሪኦ ስውር ሓለዋ፣ ኩሉ ግዜ እዛ ነፍሲ እዚኣ ተመስግን። እቲ ሓቲትናዮ ዘይንፈልጥ ማእለያ ዘይብሉ ህያባት፣ ኩሉ ግዜ ዝተባረኸት ነፍሲ ትዝክሮ። ምስጋና መንፈሳዊ ኣዒንትና ይኸፍት። ስለዚ ዘመስግን ሰብ ኣብ ጽንኩር እዋን ከይተረፈ ሓያል እዩ። ዘመስግን ልቢ ኣብ ጽንኩር እዋን ከይተረፈ ብርቱዕ እዩ። ምስጋና ዕለታዊ ምግብና ክንገብሮ ይግብኣና። ኩሉ ጽቡቕ ኣብ ዝኾነሉ ግዜ ምምስጋን ቀሊል እዩ። ሓቀኛ ምስጋና ግን እንሆ ኣብ ዓቐበት ይደምቕ፣ ኣብ ሽግራት ይደምቕ፣ ኣብ መከራ ይደምቕ። እወ፣ ኣብ ምሕማም፣ ኣብ ምድካይ፣ ኣብ ጸገማት ይደምቕ። ስለዚ እቲ ሓቀኛ ልቢ ኣብ ሕማም፣ ኣብ ጽምዋ፣ ኣብ ቃልሲ፣ ኣብ ሽግራት ዘመስግን እዩ። ቅዱስ ጳውሎስ ከምዚ ይብለና፣ ኣብ ኩሉ ኩነታት ንእግዚኣብሔር ኣምላክ ኣመስግንዎ። እወ፣ ኣብ ኩሉ ኩነታት፣ ብኹሉ ኩነታት ንእግዚኣብሔር ኣምላክ ኣመስግንዎ ይብለና። ስለዚ ኩነታት ከይፈለና፣ መዓልታት ከይፈለና፣ ቦታን ህሞትን ከይፈለና ንእግዚኣብሔር ኣምላክ ወትሪ ግዜ ከነመስግኖ ይግብኣና። ምስጋና ንነፍሲ ዝቕይር ሓይሊ ኣለዎ። ዘመስግን ልቢ ኩሉ ግዜ ሰላማዊ ልቢ እዩ። ዘመስግን ልቢ ኩሉ ግዜ ትሑት ልቢ እዩ። ዘመስግን ልቢ ኩሉ ግዜ ለጋስ ልቢ እዩ። ዘመስግን ልቢ ኩሉ ግዜ ሕጉስ ልቢ እዩ። እቲ ዘመስግን ልቢ ካብ ቅንኢ ነጻ ይኸውን። ምስጋና ንንጽጽር፣ ንውድድር ይቐትል። እወ፣ በቲ ዘለናዮ ክንሕጎስ፣ በቲ ዝጎደለና ድማ ኣብ ኣምላኽ ክንውከል ይምህረና። ቅዱስ ይስሐቅ ሲራዊ ከምዚ ይብለና፣ ኣመስጋኒ ልቢ ኣብ ኩሉ ቦታ ዕረፍቲ ይረክብ። ኣመስጋኒ ልቢ ኣብ ኩሉ ቦታ ዕረፍቲ ይረክብ። እወ፣ ኣብ ግዜኡን ኣብ ዘይግዜኡን ኩሉ ግዜ ዕረፍቲ ይረክብ። ስለዚ ኣመስጋኒ ልቢ ክንወንን፣ ኣመስጋኒ ልቢ ክንሕዝ ይግብኣና። ምስጋና ኣብ ዝነበረሉ ቦታ ሰላም ይርከብ። ምስጋና ኣብ ዝህልወሉ ቦታ ፍትሒ ይርከብ። ምስጋና ኣብ ዝህልወሉ ቦታ ፍቕርን ደስታን ይርከብ። ምስጋና ንናእሽቱ ነገራት ኢልና እንሓስቦም ናብ ዓበይቲ ነገራት ቀይሩ ንበረኸት ይገብሮም። ንእሽተይ ጸሎት ብምስጋና ምስ ትኽበብ፣ እንሆ እታ እትጽሊ ነፍሲ ትበርትዕ። ንእሽተይ ምግቢ ብምስጋና ምስ እትኽበብ፣ እንሆ እታ ምግቢ እቲኣ ትባረኽ። ቀሊል ህይወት ብምስጋና ምስ እትኽበብ፣ ናብራና ብሩህ ይኸውን። ጎይታናን መድሓኒናን የሱስ ክርስቶስ ነተን ሓሙሽተ እንጌራ ወሲዱ ናብ ሰማይ ብምጥማት ብምስጋና ናብ ብዙሕ እንጌራ ቀየሮ፣ ናብ ብዙሕ ዓሳታት ቀየሮ። ስለዚ ምስጋና ዘይቅይሮ ህሞት የለን። ምስጋና ዘይስሕቦ በረኸት የለን ወገናተይ። ምስጋና ማለት ማግኔት ናይ በረኸት ማለት እዩ። በረኸት ናብ ቤትና ክኣቱ ንደሊ እንተኾይኑ፣ ዓወት ናብ ቤትና ክንኣቱ ንደሊ እንተደሊና፣ ደስታ ናብ ቤትና ክንኣቱ እንተደሊና፣ ፍቕሪ ናብ ቤትና ክንኣቱ እንተደሊና፣ እወ፣ ኣብ ውሑድን ኣብ ብዙሕን ከነመስግን ይግብኣና። ኣብ ረሃዋን ኣብ ሽግርን ከነመስግን ይግብኣና። እግዚኣብሔር ኣምላክ ንዓና ዘይገበሮ ነገር ዋላ ሓደ ነገር የለን። እግዚኣብሔር ኣምላክ ኣባና ዘለዎ ሓሳብ፣ ሓሳብ ደሓን ደኣ እምበር ሓሳብ ክፉእ ኣይኮነን። ስለዚ እንታይ ከ ምኽንያት ኣለና ዘይምምስጋን? ንእግዚኣብሔር ኣምላክ ዘይምምስጋን ወገናተይ ንፉግነት እዩ። ንእግዚኣብሔር ኣምላክ ወትሩ ግዜ ዘይምምስጋን ንፉግነት እዩ። ከምቲ መኽሊቱ ዝሓብአ፣ መኽሊቱ ዝቐበረ ኣገልጋሊ እዩ ዝሕሰብ። ስለዚ እግዚኣብሔር ኣምላክ ኣብ ውዑይን ኣብ ዝሑልን፣ ንእግዚኣብሔር ኣምላክ ኣብ ምቾትን ኣብ ሽግርን፣ ንእግዚኣብሔር ኣምላክ ኣብ ረሃዋን ኣብ ጸበባን ከነመስግኖ ይግብኣና። ምስጋና ንነፍስና ናብ ናይ ዘለኣለማዊ ህይወት የዳልዋ። እወ፣ ናብቲ ዕድመ ዘይቁጸረሉ፣ ዘመን ዘይቁጸረሉ፣ ከምቲ ኣብ ሰማያት ዘለዉ ናይ እግዚኣብሔር ኣምላክ ሰራዊት ድምፂ እግዚኣብሔር ኣምላክ ምስ ሰምዑ ይንቅጥቀጡን ይርዕዱን ይብለና። እንሆ ድማ ኣብ ትሕቲኡ ፍግም ብምባል ይሰግዱሉ። ከመስግኑ ከለዉ ይዕርፉ፣ ክዕርፉ ከለዉ ድማ ይመስግኑ ይብለና። ስለ ቃላቱ ስም እግዚኣብሔር ኣምላክና ዝኸበረን ዝተመስገነን ይኹን። ኣብ ሰማያት ምስጋና ዕረፍቲ እዩ፣ ዕረፍቲ ድማ ምስጋና እዩ። ስለዚ ምስጋና ንነፍሲ ናብ ናይ ዘለኣለም ቦታ፣ ናብ ናይ ዘለኣለም ህይወት ዘዳልዋ ተግባር እዩ። ሰማይ ንባዕሉ ናይ ዘለኣለም ቦታ ስለ ዝኾነ ናይ ምስጋና ቦታ እዩ። ኣብ ምድሪ ዘሎ ኩሉ መለኮታዊ ቅዳሴ ናይ ሰማያት ምስጋና ቅድመ ጣዕሚ እዩ። ቅዳሴ ማለት ኣብ ሰማያት ዘሎ ምስጋና ኣብ ምድሪ ኾንካ ምክፋል ማለት እዩ። ኣብ ሰማያት ዘሎ ጣዕሚ ብኸፊሉ ምርካብ ማለት እዩ። እወ፣ ቅዳሴ ማለት ነቲ ድኻም ዘይርከቦ፣ እወ፣ ኩሉ ግዜ ዕረፍቲ ዝኾነ ሰማያዊት ህይወት ምልምማድ ማለት እዩ። ኣብ ምድራዊ ኾንካ ብእምነት ኣብ ሰማያት ምንባር ማለት እዩ። ስለዚ ኩሉ ግዜ ኣብ ቅዳሴ ክንሳተፍ ይግብኣና። ቁርባን ንባዕሉ ምስጋና ማለት እዩ ወገናተይ። ህያብ ማለት እዩ ንባዕሉ ወገናተይ። ስለዚ ዘመስግን ልቢ ድሮ ናይ ሰማያት ህይወት ይነብር ኣሎ ማለት እዩ። ዘመስግን ልቢ ድሮ ናይ መንግስቲ ኣምላኽ ህይወት ይነብር ኣሎ ማለት እዩ። ስለዚ ብምስጋና ኣብ ኩሉ ቦታ ንኣምላኽ ዝርኢ ልቢ ነማዕብል። ብንኣሽቱን ብዓበይትን ነመስግን። ኣብ ሓጎስን ኣብ ሓዘንን ነመስግን። ኣብ ጋህድን ኣብ ዋግዋጎን ነመስግን። ምኽንያቱ ምስጋና ጽቡቕ ባህሪ ጥራይ ኣይኮነን፣ ሰማያዊ ቋንቋ፣ ሰማያዊ ዜማ እውን እዩ። እግዚኣብሔር ኣምላክ ንልብና ምስጋና ይምልኣዮ። ምስጋና ኣብ ህይወትና ንብዙሓት ዝተዓጽዉ ማዕጾታት ዝኸፍት እዩ። ምስጋና ኣብ ህይወትና ንብዙሓት ዝስስኣናዮም ሓጎስን ደስታን ዝስሕብ እዩ። ምስጋና ኣብ ህይወትና ናይ እግዚኣብሔር ኣምላክ ቁልጭ ኢሉ ክረኣየና ዝገብር ድንቂ ዝኾነ ምስጢር እዩ። ስለዚ ብምስጋና ምስ እግዚኣብሔር ኣምላክ ዘለና ሕብረት፣ ምስ መላእኽቲ ዘለና ሕብረት፣ ምስ ቅዱሳን ዘለና ሕብረት፣ ምስ ቤተ ክርስቲያን ዘለና ሕብረት ብምስጋና ንህይወትና ክውን ንግበሮ። ሽዑ ኩሉ ነገር ክቐለልና እዩ። ህይወት ንዓና ቀላል ክትከውን እያ። ካብዚ ሰዓት እዚ ጀሚርና ንእግዚኣብሔር ኣምላክ ኣብ ኩሉ ሰዓትን ኣብ ኩሉ ግዜን ኣብ ኩሉ ኩነታትን፣ በቲ ዝገበረልና ሰናይ ነገር፣ በቲ ዘይገበረልና ዝመስለና እውን ከነመስግኖ ይግብኣና። ምኽንያቱ ምስጋና ኣብ ቅድሚ እግዚኣብሔር ኣምላክ ዝቐርብ መስዋዕቲ ስለ ዝኾነ። ስለዚ ወገናተይ፣ ካብ ሎሚ ጀሚርና ኣመስገንቲ ክንከውን ናይ እግዚኣብሔር ኣምላክ ቅዱስ ቸርነት፣ ናይ ኣዴና ቅድስት ድንግል ማርያም ኣማላድነት፣ ናይ ኩሎም ሕሩያን ጻድቃን ተራዳእነት ኣይፈለየና። ንዝነበረና ግዜ ባሪኹን ቀዲሱን ስለ ዝሃበና ክብርን ምስጋናን ኣምልኾን ውዳሴን ስግደትን ንዕኡ ንበይኑ ይግባእ። ወስብሐት ለእግዚአብሔር።